سلام تعني هذا اللي كميت أنحو زخبركم تخطاتلتي هذا ميديا واناون تأمنتن حبريتات حيزلكم قريب له نزي ميديا نمعباي نتشانلنا سبسكرايبن لايكن كتقبرو كم أقول مدلواتنا نفكالوت نخبات شير كتقبرو نلاوو نلومي سوني 14/11 كلتاشن إسران كلتنا بز حزنا يوم زيناتات كسقراكم فلما كان دغندنا تتاتكس معكم أبي دو أفريكان كينيان كدرادر وزغنيو لأخات وكلتي منغست تجراي مقالة بسلام آتيوم أبي سممعنا السلام دو أفريكان كينيان كساتف وزغنيو لأخات وكلت حوحات كيكونس وكلت هزبن منغست تجراي يوم قبل منغست تجراي قليتو دحري سممعنا السلامون ثلاثي حالتات تقطاتي رومون أبزر لو كابتات تجراي ساف زي بالقفعتات أو لعل سلامويان سباتي فتسمو كم زلو تحبيرو زبلون كالو زيناتات اللونا نمكت تالكم بمعدام نابا زرزرم كسقراكم أبدو أفريكان كينيان أبزت درجر عرق سلام كساتفو زغني وجل لأخات توكلتي منقس تجراي مقالات يوم كاب حدار كلتا كساب حدار 10 أبدو أفريكان كينيان كايد أنحزة درجر عرق سلام كساتفو زغني وجل لأخات منقس تجراي بسلام ناب كتما مقالة كم استملسو أبال سنترال كوماند أي تجيتات شوردا أبي تويتر قصهم الرقاقيتهم ننوح وانات كوغواتات زصنحه كيد عرق سلام منغست تجراين منغست بلصقنان ان توطنن ان فرسن دحر مصنح اموداتا ابدو افريكا علبات مركابو يذكر ابدو افريكا بجنرال صدقنن ጌታቸው ረዳን ዝምራሕ ልኡኽ ጉጅለ ብዝግባእ ተደራዲሩ አበ ስምምዕነት ምስተበጽሐ አበ ካልኣይ ምዕራፍ ድማ በተገላላይ ታደሰ ወረደ ዝምራሕ ልኡኽ አበ ኬንያ ዝተኻየደ ድርድር ዕርቀ ሰላም ብምስታፍ ልኡኹ በዓወት ብምዝዛም ሎሚ እቲ ልኡኽ ጉጅለ ንከተማ መቐለ በሰላም ምእታው አባል ሴንትራል ኮማንድ መንግስት ትግራይ ኣይተ ጌታቸው ረዳ አበ ትዊተር ገጾም አረጋጊጾም ንመንግስት ትግራይ ወኪሎም ንዶ አፍሪካን ኬንያን ዘምርሑ ልኡኻት ብፍላይ ድማ ብደገፍትን ተኣመንትን ሚድያታት ብልጽግና ኣይሙለሱን ኣብኡ ኢዶም ክህቡ እዮም مقالة ببلصقنا تتحيزا كتصنحهم إيا عقبا حاتيتهم زبلون كالوت مدناغرتي ورتات إن النفسو زغنى يكوان تخونو لومي اتلوخ قجلان ختما مقالة مئتاو كزاربو علم نتقرأ وكيلهم أبزة دردر عرق سلام دو أفريكان كينيان زغنى ولوخات لوخهم بعوت بمززام لومي ناب كتما مقالة بسلام جاقانونا آتيوم كبلو بروفيسور كنديا قبر هيوت أبي قد تويترهم تاكيعهم اتي بخلته معراف أبدو أفريكان كينيان كايد زغني دردر عرق سلام بخلت يوم وجنات بزي سممعنات تبتينو كوانتا نبرة أمريكا إيدا بمئتاو بحيلة جديدة كم زفرمتهم نمفلات تخيلو أمريكا نخلت يوم وجنات بحيلة جديدة زفرمتلو ميسترجن كساب حزي ملوز فلت أكل يلن أبي سممعنات سلام بريتاريا استساتفو لأخات وكلتي حوحات زي كونس وكلتي حزب منغست تجراي يوميلو منغست تجراي أبا بريتوريان نيروبي استبت حسم معنات بزملكات منغست تجراي أبا زوطو مغلطي تفرمو زلو سند سمم معنات ذاته حزب تجراي حزبت حو كاب زلو سباون محبراون قلولاون كم اون برسات النمدحان استجبر سمم معنات سلام كم زخونه تحبيرو نتي أبريتاريا استفرم سمم معنات كم مأتو سلام زقبللو مخنيات نهلونا مسلن ربحان حزبنا كرقاقت قلنا يخليو كابزبل امنتن تسفان استبقس ايلو منغست تجراي أبا مغلطيو تساتفتي لأخوات اتزاته بهزب المنغست تجراي استوكولو مخانم كابا مفلمتا بدبدابة أفليتو كمت أنحز قلت منغست تجراي عبت سند سمم معنات وكيلات حوحات بزبل زتا قلت تستخاخل كم زقباء منغست تجراي تصويعون بتوسخ ونيبل اتمغلطي عبت سند عطقات حوحات تبهايلو استغلص اب تግራይ عطق حوحات زبها ስለዘለ ሰራዊት ትግራይ በዝብል ከስተኻኸል ከም ዝግባውን አተሐሳሲቡ بمسارات اتي سممعنات سند ጉዳይ ዘይተገደበ ሰብአዊ ሓገዝ በአይነትን መጠንን ብዘይውዓል ሕደር ከይተቆራረጸ ናብ ትግራይ ከኣቱን መሰረታዊ አገልግሎታት ብቁልጡፍ ክጅምሩን ሰራዊት ኤርትራን መሻርክቱን ብቁልጡፍ ካብ መሬት ትግራይ ክወጡ መንግስቲ ኢትዮጵያን ማሕበረሰብ ዓለምን ሓላፍነቱ ክፍጽም እቲ መግለጺ ይጽውዕ كم أون أبريتاريان نيروبي استجبر سممعنات سلام وعلى حذر كيبلة تجبراوي كخوني جباء زبالة مجلسي بوجن منجس تجري اتسممعنات سلام تجبراوي نمجبر وكل عقمه كم زربارب أفليتو
ኣብ መወዳእታ ድማ ተፈጢሩ ዘሎ ጎንፂ ብዘተ ክፍታሕ ኣብ ደቡብ ኣፍሪካን ኬንያን ዝተገበረ ስምምዕነት ሰላም ንኽሳኻዕ ዘይተቋረፀ ፃዕሪ ንዝገበሩ ኣካላት ምስጋና እውን ቀሪቡ ኣብቲ ቅዋም መግለፂ መንግስቲ ትግራይ ኣብ ኢትዮጵያ ተፈሪሙ ዘሎ ስምምዕነት ሰላም ብጭቡጥ ተግባራዊ ንኽኸውን ቁልጡፍ ስጉምቲ ክውሰድ ዋና ጸሓፊ ውድብ ሕቡራት ሃገራት ዓለም አንቶኒ ጉተሬዝ ኣተሓሳሲቦም ውድብ ሕቡራት ሃገራት ን4 መዓልታት ኣብ ዘካየዶ ዋዕላ ኣብ ኢትዮጵያ እቲ ተፈሪሙ ዘሎ ስምምዕነት ሰላም ኣብ ባይታ ክፍጸም እንተደኣ ኮይኑ ብጭቡጥ ተግባራዊ ዝኾኑ ስራሕቲ ክጅመሩ ይግባእ ኢሉ ብፍላይ ድማ ኣብ ትግራይን ጎረባብቲ ክልላትን ብዘይ ዓንቀፍቀፍ ዘይተቋረፀ ሰብኣዊ ሓገዛት ከኣቱን ኩሎም መሰረታዊ ኣገልግሎታት ክጅምሩን ከም ዝግባእ ተሓቢሩ ወሃቢ ቃል እቲ ውድብ ስቴፈን ዱጃሪክ ኣብ ዝሃቦ መግለፂ ኣብ ናይሮቢ ኣብ መንጎ ላዕለዎት ኣዘዝቲ ሰራዊት ዝተፈረመ ስምምዕነት ሰላም እቲ ውድብ ብተሓጓስ ከም ዝተቐበሎን እቲ ስምምዕነት ተግባራዊ ክኸውን ድማ ደጋፋይ ከም ዝኾነ ገሊጾም ኣብ ደቡብ ኣፍሪካ ፕሪቶሪያ ዝተገበረ ስምምዕነት ሰላም ተግባራዊ ንምግባር ላዕለዎት ኣዘዝቲ ሰራዊት ክልቲኡ ሓይልታት ኣብ ኣተገባብራ እቲ ስምምዕነት ዝርርብ ከካይዱ ድሕሪ ምጽናሕ 12 ሕዳር 2022 ኣብ ስምምዕነት ምብጽሖምን ምፍርራሞምን እውን ይዝከር ይኹን እምበር ሕዚ እውን ቁልጡፍ ሰብኣዊ ሓገዝ ዘድልዮ ህዝቢ ትግራይ ክሳብ ሕዚ እቲ ሓገዝ ክረክብ ከም ዘይከኣለን ዝምልከቶም ዓለም ለኸ ትካላት እውን እቲ ጉዳይ የተሓሳስብ እዩ ካብ ምባል ሓሊፎም ተግባራዊ ዝኾነ ስጉምቲ ክወስዱ ኣይተረኣየን ይብላ ዝተፍላለያ ማዕኸናት ዜና ዓለምና ጸለእቲ ተቆጻጺሮም እውን ኣብ ዘለው ካብታት ትግራይ ዝነብር ሰላማዊ ህዝቢ ኣብ ልዕሊኡ መስካሕካሒ ግፍዕታት ይፍጸሞ ከም ዘሎ ተገሊጹ ልፍንታውያን ወረርቲ ሓይልታት ተቆጻጺሮም እውን ኣብ ዘለው ካብታት ማለት እውን ሰሜን ምዕራብ ማእኸልን ደቡብን ትግራይ ዝነብር ሰላማዊ ህዝቢ መዓልታዊ መርሸንትን ንብረት ዘረፋን ከምኡውን ካልኦት ግፍዕታትን ኣብ ልዕሊኡ ይፍጸሞ ከም ዘሎ ካብቲ ቦታ ዝረኸብናዩ ሓበሬታ የመላኽት ብፍላይ ድማ ኣብ ከተማ ሽረ እንዳስላሴ ሰራዊት ኢትዮጵያን ፌደራል ፖሊስን ብምትሕባር ሰላማውያን ሰባት ኣብ ምእሳር ተጸሚዶም ከም ዘለው ይግለጽ ኣሎ ኣብ ከተማታት ሸራሮ ነኽሱምን ገጠራት እትኸባብን ሰራዊት ኤርትራ ንጹሃን ተጋሩ ይጨውን ይርሽንን ከምኡውን ኣቑሑት ገዛ መኻይንን ካልኦት ንብረታትን ይዘርፍ ከም ዘሎ ተገሊጹ በተመሳሳሊ ኣብ ዞባ ደቡብ ጸላእቲ ኣብ ዝተቆጻጸሩን ከባብታት ብፍላይ ድማ ወረዳታት ራያ አላማጣን ኦፍላን ሓረስቶት ሓዊሱ 4500 ንጹሃን ተጋሩ ምስ ጁንታ ርክበለኩም ብዝብል ዕጡቕ ጉጅለፋኖ ኣሲርዎም ከም ዘሎን እቶም ወገናት ብዘይ መግቢ ማይን መድሓኒትን ይሰቃዩ ከም ዘለው ተገሊጹ መንግስቲ ኢትዮጵያ ኣነ ተቆጻጺሮዮም እየ ኣብ ዝበሎም ካብታት ትግራይ ሰብኣዊ ሓገዛት ይዝርግሐሉ ኢሉ እኳ እንተውረየ ከምቱ ዘውርዮ ዘሎ ዘይኮነስ መብራህቲ ሓዊሱ ኩሉ ዓይነት መሰረታዊ ግልጋሎት ከም ዘየለ እዩ ምንጭታትና ሓቢሮም ዘለው ኣብ ፕሪቶሪያን ናይሮቢን ዝተገበረ ስምምዕነት ሰላም ብቁልጡፍ ተግባራዊ ክኸውንን ብርሰት ህዝቢ ትግራይ ጠጠው ክብልን ሕቶ ሕድሕድ ትግራዋይን ማሕበረሰብ ዓለምን ኮይኑ ድማ ቀጺሉሎ ውልቀ መላኺ ኢሳያስ አፈወርቂ ኣብ ኢትዮጵያ ተበጽሒ ዘሎ ስምምዕነት ሰላም ከይዘርግ እቲ ሰላም ንኽመጽእ ዝሰርሑ ኣካላት ክትትልን ደገፍን እውን ክገብሩ ይግባእ ተባሂሉ ጋዜጣ ፎራይን ፖሊስ ዝተባሃለ ማዕኸን ዜና ሓደገኛ መንገዲ ሰላም ኢትዮጵያ ብዝብል ርእሲ ኣብ ዘርግሖ ጽሑፍ ኣብ ኢትዮጵያ 2 ዓመት ዘቁፀረ ደማዊ ኩናት ንምህዳእ ኣብ መንጎ መንግስቲ ኢትዮጵያን መንግስቲ ትግራይን ዝተበጽሐ ስምምዕነት ሰላም ብሰንኪ ዕጽዋን ክባን ኣብ ሓደጋ ጥሜት ዘሎ ህዝቢ ትግራይ ዕረፍቲ ክህቦ ይኽእል ኢሉ እቲ ልዕሊ ፍርቂ ሚልዮን ህዝቢ ዝበልዐን ሚልዮናት ካብ መረበቶም ክመዛበሉ ዝገበረ ዕናዋይ ኩናት ብልዝብ ክፍታሕ ምስ ስምምዖም ጽቡቕ ክያዶ ኮይኑ እቲ ተስፋ ብዙሓት ዝኾነ ስምምዕነት ሰላም ብዙሓት ፖለቲካዊ መሰናኽላት ስለ ዘለዎ ንዕውትነት እቲ ስምምዕነት ኣብ ሓደጋ ከእትዎ ከም ዝኽእል ጋዜጣ ፎራይን ፖሊስ ገሊጹ እቲ ስምምዕነት ናብ ትግራይ ሰብኣዊ ሓገዛት ብቁልጡፍ ከኣትዉ ባንኪ ኢንተርኔት ኤሌክትሪክን ካልኦት ተቋሪጾም ዝነበሩ መሰረታዊ ግልጋሎታትን ክቕጽሉ ዕድል ዝፈጥር ኮይኑ ምፍታሕ ዕጥቂ ሰራዊት ትግራይን ከምኡውን ሰራዊት ኢትዮጵያ መሊሱ ናብ ትግራይ ክምለሱ ዝብሉ ጉዳያት ብተጋሩ ቅቡልነት ክህልዎም ከቢድ እዩ ክብል ኣብ ቀርኒ ኣፍሪካ ዳይሬክተር ኢንተርናሽናል ክራይሲስ ግሩፕ አለን ኦብስዌል ስጋቱ ይገልጽ እቲ ካልእ ጉዳይ ድማ ይብል ጋዜጣ ፎራይን ፖሊስ ሰራዊት ኤርትራ ኣብ ጎኒ መንግስቲ ኢትዮጵያ ተሰሊፉ ነቲ ኩናት ክመርሕ ጸኒሑ እዩ ስለዚ ድማ ጉዳይ ኤርትራ ዝምልከት ኣብቲ ስምምዕነት ዘተ ስለዘይተጠቐሰ ኤርትራ ነቲ ሰላም ንምዝራግ ክትጽዕር ትኽእል እያ ዝብል ስጋት ከም ዘሎ ሓቢሩ ብፍላይ ድማ ውልቀ መላኺ ኢሳያስ አፈወርቂ ቅድም ክብል ሰላምን ምርግጋዕን ሃገራት ቀርኒ ኣፍሪካ ኣብ ምዝራግ ዘለዎ ተሞክሮ ተጠቒሙ
ኣብ ኢትዮጵያ ተፈሪሙ ዘሎ ስምምዕነት ሰላም ከይዘርግ ዝምልከቶም ኣካላት ብንቕሓት ክከታተሉ ይግባእ ይብል ጸብጻብ ጋዜጣ ፎሬን ፖሊስ። ዝኸበርኩም ተኸታተልቲ ሃበ ሚድያ ንሎሚ ናባኻትኩም ዘበልና እዮም ዜናታት እዚኣቶም ይመስሉ ነይሮም። ንምክትታልኩም ኣዚና ነመስግን። ሰላም። ሃበ ሚድያ